ስድራቶም ምእንቲ ናጽነት፣ ምኽባር ሉዓላውነትን በጃ ዝሓለፉ ሰማእታት ኤርትራ ንምጥዋርን ንምሕብሓብን ዝተፈላለየ ንጥፈታት እዩ ዝካየድ። ብመንግስቲ ንስድራ ስውኣት ዝኽፈል ደበስ ድማ ሓደ ካብኡ እዩ። ነዚ ኣመልኪቱ ጋዜጠኛ ጌታቸው ኣስፍሃ ዘዳለዎ ጸብጻብ ኣሎ። ሓየሎም በረቐ ከቕርቦ እዩ። ማሕበራዊ ውሕስነት ስድራ ስውኣት ንምርግጋጽ ብዝካየድ ዘሎ ጻዕሪ፣ ሚኒስትሪ ዕዮን ሰብኣዊ ድሕነትን ዛጊት ልዕሊ 3.5 ቢልዮን ናቕፋ ደበስ ከም ዝኸፈለ ሓቢሩ። ዳይረክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ንኤሪና ኣብ ዝሃቦ ሓበሬታ፣ መንግስቲ መነባብሮ ስድራ ስውኣት ንምውሓስ ዝሕግዝ ደበስ ንስድራ ስውኣት ብኣዋጅ ካብ ወርሒ ጥሪ 2014 ምኽፋል ከም ዝጀመረ ብምዝካር፣ ኣብ ህይወት ናይቶም ስድራ ቤታት ጽቡቕ ተራ ይጻወት ከም ዘሎ ኣብሪሁ። ካብቲ ናይ ዝሓለፈ ተመክሮ ተበጊሱ መንግስቲ ከመይ ገይሩ ብቐጻሊ ክፈትሖ ከም ዘለዎ እቲ ዳሕራይ ካልእ ኣዋጅ ኣውጺኡ ማለት እዩ። ካብ ጥሪ 2004 ክሳብ ታሕሳስ 2014 ኣብ ዝሓለፉ 11 ዓመታት ልዕሊ 3.5 ቢልዮን ንምንባይ ስድራ ቤት ስውኣት ወጻኢ ገይሩ መንግስቲ። ህዝቢ ኤርትራ እውን ምንባይ ስድራ ስውኣት ጾር መንግስቲ ጥራይ ኣይኮነን ብምባል፣ ኣስሎ ከም ዝጀመረ ዝሓበረ ኣቶ ዘርኣይ፣ ብፍላይ ኣብ ወጻኢ ዝቕመጡ ዜጋታት ብውልቅን እኩብን ስድራ ስውኣት ንምንባይ ተበግሶ ብምውሳድ፣ ብርክት ዝበሉ ስድራ ቤታት ናይ ምጥዋር ሓላፍነት ከም ዝወሰዱ ኣነጺሩ። ኣብ ወጻኢ ኣብ ዝነብሩ ኤርትራውያን፣ በዚ ካብ ውሉድ ወለዶ እተመሓላለፈ ናይ ኤርትራውያን ናይ ምትሕግጋዝ ባህሊ እናተደፋፍኡ፣ ስድራ ስውኣት ብቐዋሚ ወይ እውን ንእተወሰኑ ዓመታት ዝሓገዙን ዝሕግዙ ዘለዉን ብዙሓት እዮም። ንተበግሶ ናይዞም ዜጋታት ብምግንዛብ ድማ፣ ሚኒስትሪ ዕዮን ሰብኣዊ ድሕነትን ምስ ዝተፈላለዩ ኣካላትን መሻርኽትን ብምትሕብባር፣ ንቁጠባውን ማሕበራውን ኩነታት ስድራ ስውኣት ዝምልከት መጽናዕቲ ድሕሪ ምክያድ፣ ነቶም ተኣለይቲ ብደረጃታት መዲቡ፣ ዝርዝር ኣስማቶም ናብቶም ክናብዩ ድሉዋት ዝኾኑ ዜጋታት ከም ዝለኣኸ ኣቶ ዘርኣይ ብተወሳኺ ሓቢሮም። እቲ ናይ ምጥዋር መደብ ን2 ዓመት እኳ እንተኾነ፣ ነቶም ዝናብይዎም ስድራ ስውኣት ክሳብ ብህይወት ዘለዉ ክንቅጽሎ ኢና ኢሎም ዝትግብርዎ እውን ከም ዘለዉ ዝሓበረ ኣቶ ዘርኣይ፣ ካብ 1 ክሳብ 54 ኣባላት ስድራ ስውኣት ዝሕግዙ ከም ዘለዉ እውን፣ ኪኖቲ ገንዘባውን ንዋታውን ሓገዝ ከኣ ስድራ ቤታዊ ዝምድናን ምድግጋፍን ከም ዘማዕበሉን ኣረዲኦም። ማሕበራዊ ድሕነት ስድራ ስውኣት ካብ ቀዳምነታት መንግስትን ህዝብን ኤርትራ ምዃኑ ብምጥቃስ ድማ፣ ኣብ ገጠራት እውን ብኣባላት ሓይልታት ምክልኻል ኤርትራ፣ ተምሃሮን ካልኦት ኣካላት ሕብረተሰብን ኣብ ሕርሻዊ ንጥፈታት፣ ምጽጋን ኣባይትን ካልእን ልዑል ምድግጋፍ ከም ዝግበር ኣብሪሆም። ዳይረክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ኣብ መወዳእታ፣ እዚ ናይ ሓልዮትን ሕድሪ ሰማእታት ናይ ምፍጻምን ሰናይ ተግባር ህዝብን መንግስትን ኤርትራ፣ መርኣያ ናይቲ ነዚ ሎሚ ነስተማቕሮ ዘለና ሰላምን ቅሳነትን ዘይትትካእ ህይወት ዝወፈዩ ሰማእታትና እንህቦ ልዑል ክብሪ ምዃኑ ኣስሚሩሉ። ምንጪ ጽሩይ ዝስተ ማይ ሓውሲ ከተማ ዓረዛ ብምውሓስ ዝጸንሐ ጸገም ንምፍታሕ ኣብ ዝሓለፈ ዓመት ብዝወጸ መደብ መሰረት፣ ካብታ ሓውሲ ከተማ ንሸነኽ ደቡብ 8 ኪሎ ሜተር ርሒቑ ኣብ ዝርከብ ሩባ ቤት ዒላን ዲጋን ይህነጻ ኣለዋ። ቀንዲ ዕላማ ናይታ ብኮንክሪት ትህነጽ ዘላ ዲጋ፣ ትሕተ ባይታዊ ማይ ብምህብታም ንሕጽረት ዝስተ ማይ ሓውሲ ከተማ ዓረዛ ነባሪ ፍታሕ ንምምጻእ ምዃኑ ነቲ ስራሕ ዝከታተል ዘሎ ኢንጂነር ኢዮብ ሰሎሞን ሓቢሩ። ቅድሚ ክራማት ምእታው ንምዝዛም ብዝግበር ዘሎ ጻዕሪ፣ ድሮ 50 ሚእታዊት ናይቲ ስራሕ ተዛዚሙ ምህላው ዝሓበረ ኢንጂነር ኢዮብ፣ ነዊሕ ኪሎ ሜተራት ዝዝርጋሕ ማይ ኩዖታት ስለ ዘለዋ፣ ኣብ ዝሓጸረ ግዜ ዝኣክል ማይ ከተዋህልል ከም እትኽእል ብምጥቃስ፣ ህዝቢ ንኡስ ዞባ ዓረዛ ንዝገብሮ ዘሎ ኣበርክቶ ሞጊሱ። ብዘይካዚ፣ ነበርቲ ሓውሲ ከተማ ዓረዛ ገንዘቦምን ጉልበቶምን ኣወሃሂዶም ኣብ ጎኒ እታ ትስራሕ ዘላ ዲጋ ዝሃንጽዋ ዘለዉ ዒላ ኣብ ደረጃ ምዝዛም ከም ዝበጽሐት ኣመሓዳሪ ናይቲ ንኡስ ዞባ ኣቶ ዓንደመስቀል ኣድሓኖም ኣፍሊጡ። ንሱ ኣብ ሓበሬትኡ፣ እታ ሃብታም ትሕተ ባይታዊ ማይ ዘለዋ ዒላ ምስ ተዛዘመት፣ መስመራ ማይ ተገጢሙላ ከም ምንጪ ማይ ኮይና ከተገልግል ምዃና ኣብሪሁ። ዝነበሮም ሽግር ማይ ኣብ መዓልታዊ መነባብሮኦም ኣሉታዊ ጽልዋ ክፈጥረሎም ምጽንሑ ዝሓበሩ ኣብ ስራሕ ዲጋ ተዋፊሮም ዝርከቡ ነበርቲ፣ ብዝሳለጥ ዘሎ ዕማማት ጸገሞም ምሉእ ብምሉእ ተፈቲሑ ኣብ ልምዓት ጀራዲን ክነጥፉ ሰፊሕ ዕድል ከም ዘለዎም ኣረዲኦም። ሕድሪ ናይቶም ብልጽግትን ሕፍርትን ሃገር ንምህናጽ ዝተበጀዉ ሰማእታት ንምትግባር ካብኦም ዝሕተት ክፍጽሙ ድሉዋት ምህላዎም ኣብ ታሪኻዊ ድፋዓት ዓዲ በጊዖ ንኡስ ዞባ ዓዲ ዃላ ዑደት ዝገብሩ መንእሰያት ዞባ ደቡብ ገሊጾም። እቶም ካብ ንኡሳን ዞባታት ሰገነይቲ፣ ደቀምሓረ፣ መንደፈራ፣ እምኒ ሓይልን ዓዲ ዃላን ዝተዋጽኡ 280 መንእሰያት ልዕሊ 5 ኪሎ ሜተር ብእግሮም ተጓዒዞም ኣብቲ ብቅያ መንእሰያት ኤርትራ ሕልሚ ወራር ወያነ ዝበርዓነሉ ድፋዓት ዓዲ በጊዖ ኣብ ዝበጽሕሉ፣ ኣብቲ ቦታ ብኣሃዱታት ሓይልታት ምክልኻል ብዛዕባ ዝተፈጸመ ቅያን ጅግንነትን መግለጺ ተዋሂብዎም። ኣብቲ ውዕሎ ዝተሳተፉ ኣብ ዝሃብዎ ሓበሬታ፣ ወያነ ንህዝቢ ኤርትራ ንምንብርካኽን ሉዓላውነት ሃገር ንምድፋርን ዘበገሶ ወራር ብልዑል መኸተ ህዝብን ሰራዊትን ከም እተሓምሸሸ ጠቒሶም፣ ኣብቲ ትንፋስ ዘይህብ ኲናት መንእሰያት ኤርትራ ዳግማይ ቅያ ከም ዝሰርሑ ሓቢሮም። ንሳቶም ኣስዒቦም፣ ድፋዓት ዓዲ በጊዖ ውጥናትን ሕልምታትን ጸላኢ ምሉእ ብምሉእ ዝፈሸለሉን ዝተቐብረሉን ታሪኻዊ ቦታ ምዃኑ ጠቒሶም፣ ህዝቢ ብሓፈሻ ኣዴታት ከኣ ብፍላይ ንዝተጻወትኦ ተራ ኣረዲኦም። እቶም ዑደተኛታት መንእሰያት ኣብ ዝሃብዎ ርእይቶ፣ ኣብ ከምዝን ካልእ ኣጋጣሚታትን ዝወሃብ ናይ ምውርራስ ተመክሮ፣ ኣብ ምስናድ ታሪኽ ልዑል ኣስተዋጽኦ ስለ ዘለዎ ክድፋኣሉ ብምዝኽኻር፣ ብኣካል ኣብቲ ድፋዕ ተረኺቦም መግለጺ ንዝሃቡ ኣመስጊኖም። ኣብቲ ኣጋጣሚ እቶም መንእሰያት ንቕያን ጅግንነትን ሰማእታት ዘንጸባርቕ ስነ ጥበባዊ ምርኢት ከም ዘቕረቡ ወኪል ኤሪና ካብቲ ቦታ ሓቢሩ። ኤርትራውያን ነበርቲ ሱዳን ካብ እዋን ሓርነታዊ ቃልሲ ኣትሒዞም ከም ደጀን ሰውርኦም ብምዃን ኣብ ምርግጋጽ ናጽነት፣ ሉዓላውነትን ዳግመ ህንጸት ሃገርን ውዳቤኦምን ጥምረቶምን ኣደልዲሎም ልዑል ኣበርክቶ እዮም ክገብሩ ጸኒሖም። እዞም ዜጋታት ንዝረኽብዎ ህዝባውን ቆንስላውን ኣገልግሎት ኣመልኪታ ልእኽቲ ኤሪና ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ኤምባሲ ኤርትራ ኣብ ሱዳን ጽፉፍን ስሉጥን ኣገልግሎት ንምሃብ ሓያል ጻዕርታት የካይድ ከም ዘሎ ፈጻሚ ጉዳያት እቲ ኤምባሲ ኣቶ ኢብራሂም እድሪስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኢብራሂም፣ እቲ ኤምባሲ ንኤርትራውያን ነበርቲ ሱዳንን ብሱዳን ኣቢሎም ናብ ካልኦት ሃገራት ንዝሰግሩ ዜጋታትን ኣገልግሎት ስለ ዝህብ ጽዑቕ ስራሕ ከም ዘሰላስል ጠቒሱ፣ ብዘይካቲ ዕለታዊ ዝህቦ ኣገልግሎት፣ እቶም ካብ ከተማ ካርቱም ርሒቐን ኣብ ዝርከባ ከተማታት ዝነብሩ ዜጋታት ቅልጡፍ ኣገልግሎት ንክረኽቡ፣ ምስ ዝጥርንፍኦም ማሕበረ ኮማት ብምውህሃድ፣ ውሱን መዓልታት ፈልዩ ኣገልግሎት ከም ዝህብ ኣረዲኡ። እዞም ካብ ዞባታት ናብ ካርቱም ዝመጹ፣ ብዘይካቲ ሃገራዊ ግቡኣት ከማልእዎ ዝግብኦም ካልእ ወጻኢታት ይገብሩ። ንሱ ድማ ኣብ መጓዓዝያ ምስ ኣተዉ ናብቲ ቦታ ኣብ ናይ ሆቴልን ኣብ ካልእን ዝገብርዎ ወጻኢታት ክህሉ ይኽእል። ነዚ ንምጉዳል ኣብ ዝሓለፈ ግዜ ምስተን ማሕበረ ኮማት ብምውህሃድ ሓደ ውሱን ዝኾነ መዓልቲ ተገይሩሎም ማለት እዩ። ኣብዚ ውሱን መዓልቲ እዚ መጺኦም ሽዑ መዓልቲ ናብ ኤምባሲ ቀሪቦም ኣብቲ ቆንስላዊ ጉዳያት ማለት እዩ ኣገልግሎታቶም ረኺቦም ከም ዝምለሱ ናይ ምግባር ፈተነታት ኣተኣታቲና ጽቡቕ ዝኾነ ውጽኢት እውን ኣለዎ። ምናልባት ጻዕቂ ወይ ብዝሒ ዝፈጥሮ ኩነታት ክህሉ ይኽእል። እንተዘይኮይኑ ኣብታ መዓልቲ እታ ንዞባታት ተወሲና ዘላ እንተ ደኣ መጺኦም ኣብቲ መዓልቲ እቲ ወዲኦም ናብ ቦትኦም ናይ ምምላስ መደብ ተገይሩሉስ ይስርሓሉ ኣሎ ማለት እዩ። በቲ ኤምባሲ ዝወሃብ ህዝባዊ ይኹን ቆንስላዊ ኣገልግሎታት ነቶም ዜጋታት ንሓድሕዶም ብሓፈሻ፣ ምስ ሃገሮምን ሕብረተሰቦምን ድማ ብፍላይ ዘለዎም ጥምረትን ሓድነትን ብምድልዳል፣ ኣብ ዝውጠኑ ሃገራዊ መደባት ተሳትፎኦም ንኸዕዝዙ ዓቢ ተራ ከም ዝጻወት ዝጠቐሰ ኣቶ ኢብራሂም፣ ኣብዚ እዋን እዚ ዝህቦ ኣገልግሎት ንምስፋሕን ምቹእነት ተገልገልቲ ንምፍጣርን ብዕቱብ ዝሰርሓሉ ከም ዝኾነ ኣነጺሩ። እዚ ቆንስላዊ ኣገልግሎታት እዚ ነቲ ህዝብን ነቲ ኤምባስን ከም ዝተኣሳስር፣ ብምሉእ እቲ ህዝቢ ናብ ኤምባሲ ከም ዝመጽእ፣ ምስ ኤምባሲ ከም ዝተኣሳስር፣ ምስተን ማሕበረ ኮማት ከም ዝተኣሳስር ገይርዎ እዩ። እሱ እውን ሓደ ዓቢ ዕድል እዩ ማለት እዩ። ኣብ ቀጻሊ በዚ ዘለዎ ምናልባት ምስ ክሊማ ናይዚ ዓዲ፣ ምስ ርሕቀት ናይቲ ከባቢ፣ ከምኡ እውን እቲ ጻዕቂ ዝፈጥሮ ገለገለ ጸገማት ካብኡ ንምልቓቕ ነቲ ዝመጽእ ህዝቢ ግቡእ ኣገልግሎታት ንምሃብ ካብ ግዜ ናብ ግዜ ንዕኡ ንምምሕያሻት ንምትእትታው ንገብር ኢና። ንሱ ወሲኹ፣ ብዘይ ሓያል ውዳበን ንጡፍ ተሳትፎን ህዝቢ ዝዕወት ሃገራዊ መደባት ከም ዘየለ ብምብራህ፣ ዝዓበያ ኤርትራውያን ማሕበረ ኮማት ኣብ ዞባታት ቀይሕ ባሕሪ፣ ከሰላን ገዳርፍን ካርቱምን ከም ዝርከባ፣ ኣብ ምውዳብን ምጥርናፍን ዜጋታት ድማ ልዑል ተራ ይጻወታ ከም ዘለዋ ሓቢሩ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ መወዳእታ፣ ረብሓ ህዝብን መንግስትን ንምሕላውን ንምርግጋጽን ምስ መሻርኽቲ ሓባራዊ ናይ ምትሕግጋዝ ዝምድናታት ኣብ ምፍጣር፣ ከምኡውን ንዲፕሎማስያዊ ጻዕርን ተራን ኤርትራ ኣብ ዞባናን ዓለምን ብግቡእ ምንጽብራቕ ካብ ቀንዲ ዕላማታት እቲ ኤምባሲ ምዃኑ ኣመልኪቱ። ኣብቲ ፖለቲካውን ዲፕሎማስያውን ምስ ዝተፈላለያ ወከልቲ ሃገራት ኣብዚ ሃገር ዘለዉ ናይ ዝተፈላለያ ሃገራት ማለት እዩ፣ ምስኦም ብምርኻብ ብዛዕባ ኤርትራ ከም ህዝብን ሃገርን፣ ከም ታሪኽ፣ ከም ባህሊ፣ ከምኡ እውን ወጻኢ ፖሊሲታት ናይ ኤርትራ እንታይ ከም ዝመስል ኤርትራ ብደረጃ ናይዚ ዞባ እዚ ይኹን ብደረጃ ዓለም እትጻወቶ ንሰላምን ቅሳነትን ናይዚ ከባቢ እተበርክቶ ተራ ኣብ ዝተፈላለየ ኣጋጣሚታት ብደረጃ ናይቲ ኤምባሲ ዝግበርን ብደረጃ ናይተን ካልኦት ኤምባሲታት ኣብ ዝግበርን ንዕኡ ንምግላጽ በቲ ወግዓዊ ዲፕሎማሲ ክሰርሕ ከሎ ምስ ዝተፈላለያ ሚኒስትርታት ከምኡ እውን ዝተፈላለያ ትካላት ናይዛ ሃገር ድማ ምስአን ብምርኻብ ነዚ ዕላማ እዚ ብግቡእ ንምንጽብራቕን ንምርግጋጽን ይሰርሕ ማለት እዩ። ብዝተፈላለየ ምኽንያት ግዳይ ዝኽትምና ንዝኾኑ ዜጋታት ንምንባይ ሕብረተሰብ ዝወስዶም ተበግሶታት ኣብ ምሕብሓቦም ውፅኢታውያን ስለ ዝኾኑ ብዝሓየለ ውዳበ ክድፋኣሎም ኣባላት ሃማደኤ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣዘኻኺሮም። ንሳቶም ኣብ ከተማ ባረንቱ ብጉጅለ ንዝእለዩ ዘኽታማት ቆልዑ ኣብ ዝበጽሕሉ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ ኢዮብ ኪዳነ ኣብ ዝሃቦ ሓበሬታ፣ እቲ ብምውህሃድ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣባላት ሃማደኤ ዞባ ጋሽ ባርካን ዝተወስደ ሰናይ ተበግሶ መርኣያ ናይቲ ኣብ ውሽጢ ሕብረተሰብ ዘሎ ናይ ምትሕግጋዝ ባህሊ ምዃኑ ሓቢሩ። ንሱ ኣስዒቡ፣ ኣብ ርእሲ እቲ ብሕብረተሰብ ዝግበር ናብዮት፣ ተኣለይቲ ዘኽታማት ነብሶም ዝኽእልሉ ባይታ ንምፍጣር ዝተፈላለየ ሞያዊ ስልጠናን ትምህርትን ክወሃብ ምዃኑ ኣብሪሁ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ እቲ ተበግሶ ነቶም በጻሕቲ ሕልናዊ ዕግበት፣ ነቶም ህጻናት ድማ ፍናን ዝህብ ምዃኑ ጠቒሳ፣ ንተኣለይቲ ዘኽታማት ዝግበር ሓገዛት ኣካል ናይቲ ሕብረተሰብ ዘሎ ናይ ምትሕግጋዝ ባህሊ ከም ዝኾነ ገሊጻ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ብወገኑ፣ ዘኽታማትን ጽጉማትን ወገናት ምርዳእ ካብ ክብርታት ሕብረተሰብ ኤርትራ ምዃኑ ብምምልካት፣ ተናበይቲ ዘኽታማት ህዝብን መንግስትን ንዝገብረሎም ዘሎ ሓልዮትን ናብዮትን ተገንዚቦም፣ ነብሶም ኣማዕቢሎም ሕብረተሰቦምን ሃገሮምን ክኾኑ ኣተሓሳሲቦም።